ትልሚ ለዋሃት። ከምዚ ኣነ ምስዚኣ ድፍትኖ ዘለኹ፣ እስኺ ድማ ምስ ሓደ ደስ ድብለኪ ወዲ ፈትንዮ። ማራ ኬፍ ኣለዎ። ያኒ ኬፍ ኣለዎ ምሽ ጥዑም፣ ጥዑም እዩ ፈትንዮ። ፈትንዮ? ሕሱር፣ ሕሱር ኢኻ ግን ጨምላቕ። እሞ ቁሩብ፣ ቁሩብ፣ ዋ፣ ቁሩብ፣ ቁሩብ ኣይትሕተቲ፣ ዋ፣ መጣ። ሓልዮትን ጽልእን ተሓናጊረን ዝዓያሉ ህሞት፣ ባዶነት ምስ ተሰምዖ፣ ምንባሩ ረጊጹ ንኻልእ ዝጽብቕ ህይወት፣ ሕጊ ተፈጥሮ የፍቅድ ዶ ይኸውን? መልሱ ኣብ ትልሚ ለዋሃት። ኣነ ውላድ ምዃኑ ጥራይ ዝርዳእኒ። ዘይትወልድ ደንጎስን ሓሳብ ሕስረትን ውርደትን ምድሪ። ጭንቅና ክልቴና ምስ ኣጓነፈና። ገለን ብውኑ ምንባር ክዕርዕሮ፣ ገለን ሕልሚ ህይወት ክምቅሮ፣ ዛንታ ክልተ ዓለሙ ኣራኺባ እተራጽም ፊልም። ትልሚ ለዋሃት። ንጽባሕ ዓርቢ ኣብ ኣለና ቲቪ።